سلام زخبركم تخاتلتنا كم يصنحكم امباركس نايز ساعات زينا حسلكم متيلخو مجمرتا جن ارست زينا بريزيدنت إساياس أفورقي باسم حزب المنغستن إيرترا نبريزيدنت شي جينبين كمون حزب المنغستن حزباوية ريبابليك تشاينا مخنيات امبلن هاجرا معلتي تشاينا موقنا نكو حقوسا كملختي ام حلالفو حيال استراتيجيكا محزنة تشاينان إيرتران فلاديمير بوتينن مرحدو بسودانن بزعبا ساعتن نقدن تزراريبوم بركينا فاسو علوا منغست خمزة فشلت أفليتان كالوتن زولو زيناتات حزنا متسناكم علينا سناي مكتتال بريزيدنت إساياس أفورقي باسم حزب المنغستن إيرترا نبريزيدنت شي جينبين كمون نحزب المنغستن حزباوية ريبابليك تشاينا بمخنيات امبلن هاجرا معلتي تشاينا مو ناينكو حقوسا كملختي ام حلالفو بريزيدنت إساياس ام ملختو إذا وانزي نتاب بحلف عسرتات عمتات بحيلتات لعلنان قبللان زقمتو حدقنيا من قد عريون ندحر التماليسون سبعون نداق ماي ام مدرخ زبقس حدش ميزاناوي هاجراو سرعات نمحنصاص اقداس اوانات مخانو قليتو نايزلا سلام من رققان بالسقنان افتحن حقاونة استمسرته مخاني بريزيدنت إساياس أبزني حبر ألاما أب تحت مرحنة بريزيدنت شي جينبين اتتصاوتو تران أبركتون تشاينا بحقي أقداس مخانو أسميرلو بريزيدنت إساياس أفورقون أم محبركم كبرتاتن أقرارباتن استسرته مو كلتا أورك باب زقصلو عمتات النعبين إنها تتناخرن كم زقصل صنع عملتو قاليتو حيال استراتيجيكا محزنة تشاينان إيرتران حدا ورحتك أمتي حزباوية ريبابليك تشاينا 74 عمت كتملئة تشاينا هاجر 9 مليون عمت من نبابرو دق سبات ناي 10,000 عمت ባህላዊ ታሪኽን ላዕሊ 5,000 ዓመታት ጸንሐ ስልጣንን ዘለዋ ኮይና ትምካሕ ኣብ ሙሉእ ነዊሕ መስርሕ ታሪኽ ስልጣነ ቻይና ምስ ካልኦት ስልጣነታት ዓለም ብምዃን ኣብ ፍልቀት ምዕባለን ስልጣነ ደቂ ሰባት ዓቢ ኣበርክቶ ዝገበረ ኮይኑ ስልጣነ ቻይና እውን ብሉጽ ባህርያቱ ኣማዕቢሉ ቅድሚ 74 ዓመታት ህዝባዊት ሪፓብሊክ ቻይና ካብ እቲ ምስረታት ሒዛ ሃገር ቻይና ናብ ሃገራዊ ምሕዳስ ዝወስድ መስተንክር መንገዲ ተበጊሳላ ኣብ ዝሓለፉ 74 ዓመታት መሪሕነት ኮሚኒስት ፓርቲ ቻይና ካብ ኩሎም ብሄራት ዝርከቡ ቻይናውያን بحدا لبن حدا أمرن سريحهم أقالب عالم سحبوا عبيت عوتات مفتسام أب عالم برك زخونو كلتا تأمرات فتيرهم نساتهم دما قلتوف كتابا معبالن نويح تسنحة محبراو من رقاقان يوم لعول سريد زلو لمعة تشاينا بخلو مداو من قدي زمناوي تهاجر أم هنات قدام النتهبو كاب مجمرتان ايزا عمد جميرو قطابا تشاينا داقم مملاسن نلع لزواسرين زنبالة عقيبلو حيال صنعات عبا أغمن بخل هيوتنا اللو مسارتاو نقراتنا ينويح كزيم محياشون ايك يرنيو نقدمي تنتارينا تسفى لمعة تشاينا بروح كوينو برقص عم معبالن ود سبن زعبي أبركتو ختقبريا عام تغلت تشحن إسران سلستن مبل 3 عامات من مسرات دبلوماسيا وزمدنا كلتين هاجراتنا بمخنيات اب تاريخ ركب تشاينان إيرتران ترجم زلوي لكا كم تتنتاوي تشاينا فلسفة كونفوشيوس سبعي اب 3 عامات ادميو صنعو خخونا اللو زبلو زغر 3 عامات ون اقداسيو اب زحجه وان تشاينان إيرتران استراتيجيكاو شركنات مسريتنا لو بريزيدنت إساياس أفورقي اور حكومت نايز عامات ناب تشاينا عدتا كايدو مس بريزيدنت شي جينبين اتش اي قداماي ሚኒስተር ሊ ቺያንግን ካልኦት መራሕትን ቻይናን ተራኺቡ ክልቲኦም መራሕቲ ሃገራት ኣብ ተኸታታሊ ኣገደስቲ ምርዳእ ብምብጻሕ ሓድሽን ሰፊሕን ተስፋ ዝምድና ቻይናን ኤርትራን ኣበጊሱ ንድሕሪት ተመሊስና ነቲ ናይ 3 ዓሰርተታት ዓመታት ዲፕሎማስያዊ ዝምድናታት እንተርኢናዮ ድሕሪ ዝጽቡቕ ዝምድና ብርክት ዝበሉ ምኽንያታት ኣለዉ ቻይናን ኤርትራን ተመሳሳሊ ኣተሓሳስባ ዘለዎም ብጾት እዮም ቻይናን ኤርትራን ናይ 30 ዓመት ዲፕሎማስያዊ ዝምድናታት ክህልወን እንከሎ ምሕዝነት ክልቲአን ሃገራት ግን ቅድሚ ልዕሊ 3 ዓመት ከም ዝጀመረ ብኤርትራውያን ፈተውቲ ብተደጋጋሚ ይንገር ቻይናን ኤርትራን ብሮጊድን ቀጢንን ብጾቴን ቻይናን ኤርትራን ወትሩ ኣብ ቀንዲ ረብሓታት ዓበይቲ ስክፍታታትን ነንሕድሕደን ዝምልከት ጉዳያት ነንሕድሕደን ዝደጋገፋ ኣብ ዓበይቲ ኣህጉራዊ ጉዳያት ድማ ሓደ ዓይነት ወይ ተመሳሳሊ ኣረኣእያ ዝነበረን ክልቴና ኣብ ኣህጉራዊ መድረኽ ፍትሓውን ፍትሕን ንጣበቕ ንልዕልናን ፖለቲካዊ ስልጣንን ድማ ብጽኑዕ ንቃወም ቻይናን ኤርትራን ብጂኦግራፊካዊ ኣቀማምጣ ርሒቐን እኳ እንተሃለዋ ብኹሉ ቅንዕናን ሓድሕድና ንራኸብ ሃብትን ዕዮን ንመቐል ቻይናን ኤርትራን መሻርክቲ ክልቲአን ዝጠቅም ምትሕብባር እዩ ቁጠባውን ንግዳውን ምትሕብባርና ብቐጻልና ማዕበለ መጽዩ ኣብ ምትሕብባር ቀበቶን መንገድን ዝብል ስምምዕነት ፈሪምና ዓበይቲ ናይ ሓባር ፕሮጀክትታት ቻይናን ኤርትራን ከም ዕደና ኣስመራ ዕደና ዛራ ዕደና ብሻ ይጎዩን ይስስኑን ኣለዉ ቻይናን ኤርትራን ብቐጻሊ ኣብ ዓውድታት ጥዕና ሕርሻ ትምህርቲ ባህሊ ወዘተ ግብራዊ ምትሕብባር ኣካይደን እየን ቻይናን ኤርትራን ብልቢ ዝተኣሳሰሩ ኣዕሩኽዮም ምሕዝነት ኣህዛብ ኣብ ምቅራብ ህዝብታት እዩ ዝርከብ ቻይናን ኤርትራን ብግዜ ዝተፈተነ ምሕዝነት የስተመቕራ እዚ ምሕዝነት ድማ ኣብ ልቢ ክልተ ህዝብታት ሱር ዝሰደደ እዩ ኣብ መንጎ ክልቲአን ሃገራትና ዘሎ ምልውዋጥ ካብ ልዕሊ 1,000
ዓመት ዝጅምር እዩ ኣብ ምጽዋዕ ዝርከብ ቤተ መዘክር ኣብ ኤርትራ ዝተቐብረ ዋንሄ ቻንሻን ዝብል ናይ ቻይና ፊደላት ዝተቐርጸ ጥንታዊ ናይ ቻይና ሴራሚክ ጎይኒ ዕትሮ ዘርኢ እዩ ቅድሚ 2 ሰሙን ቻይናዊት ዠያንግ ዊ ኦፔራ ትሩፕ ምስ ኤርትራውያን ስነ-ጥበባውያን ብምዃን ኣብ ሲኔማራማ 2 ድንቂ ምርኢታት ኣቕሪባ ካብ ህዝቢ ኤርትራ ምዉቕ ኣቀባብላ ተገይሩላ ኣብ ዘነይሎም ዓለም ብዙሕ ብድሆታትን ቅልውላዋትን ተሓዋዊሶም ኣለዉ ዓለማዊ ቁጠባዊ ምሕዋይ ድኹም ኮይኑ ይቕጽል ኣሎ እቲ ናይ ልምዓት ክፍተት እናሰፍሐ ይኸይድ ኣሎ ስነ ህይወት ሃዋህው እናተበላሸወ ይኸይድ ኣሎ ኣተሓሳስባ ዝሑል ኪናት ንነዊሕ እዋን ይጸንሕ ኣሎ ወዲ ሰብ ዳግማይ ኣብ መስቀላዊ መንገዲ ታሪክ በፂሕ ኣሎ ኣብዚ ዘለናዮ ቀርኒ ኣፍሪቃ እውን ብርክት ዝበሉ ከበድቲ ብድሆታት ይገጥሞም ኣሎ ናይ ሓባር መጻኢ ወዲ ሰብ ዘለዎ ሕብረተሰብ ዝብል ሓሳብ ሓቂፍና ሓባራዊ ክብርታት ወዲ ሰብ ከነስፋሕፍሕ ምትሕጋዝ ከነሕይል ብጽቡቕ ድሌት ክንተሓባበርን ብድሆታት ንምስጋር ብሓባር ክንሰርሕ ይግባእ ቻይና ዓለም ለኻዊ ተበግሶ ልምዓት ተበግሶ ዓለማዊ ድሕንነትን ተበግሶ ዓለማዊ ስልጣኔን ኣቕሪባ ሓባራዊ ልምዓትን ብልጽግናን ንምድንፋዕ ኣድማሳዊ ድሕነት ንምምዝጋብን ኣብ መንጎ ስልጣኔታት ምልውዋጥን ሓድሕዳዊ ምርዳእን ንምሕያልን ምስ ኩሎም ወገናት ክትሰርሕ ድልውቲ እያ ኣብ ዝቐረባ እዋን ቻይና ዓለማዊ ማሕበረሰብ ናይ ሓባር መጻኢ ናይ ቻይና እማመታትን ተግባራትን ዝብል ጽሑፍ ኣውፅያ ነይራ እዚ ጽሑፍ እዚ ንደቂ ሰባት ናይ ሓባር መጻኢ ዘለዎ ማሕበረሰብ ምህናጽ ዝብል ኣምርን ኣሰራርሓን ብሰፊሑ ዘላልየና እዩ ቻይና ምስ ኤርትራን ካልኦት ኩለን ሃገራትን ሓቢራ ኣብ ዕላማ ምህናጽ ዓለማዊ ማሕበረሰብ ሓባራዊ መጻኢ ከምኡን ክፉት ንኹሉ ዝሓቁፍ ጽሩይ ጽብቕቲ ዓለም ነባሪ ሰላም ኣድማሳዊ ድሕነትን ሓባራዊ ራህዋን ከምኡን ብሓባር ክትሰርሕ ትደሊ ንኹሉ ወዲ ሰብ ዝሓሸ መጻኢ ምፍጣር ኢላ ተኣምን ቭላድሚር ፑቲንን መራሒ ደቡብ ሱዳንን ብዛዕባ ጸዓትን ንግድን ተዘራሪቦም ኣብ ሩስያ ዑደት ዘካየድ ዘሎ ፕሬዚደንት ደቡብ ሱዳን ሳልቫኪር ምስ ፕሬዚደንት ቭላድሚር ፑቲን ኣብ ጉዳይ ምስፋሕፋሕ ዝምድና ክልቲአን ሃገራት ኣብ ጸዓት ንግዲ ብፍላይ ድማ ነዳዲ ኣዘራሪቦም መሰረት ጸብጻብ ኣሶሲየትድ ፕሬስ ፑቲን ኩባንያታት ሩስያ ኣብ ደቡብ ሱዳን መጻረይ ነዳዲ እንተመስሪተን ዝምድና ክልቲአን ሃገራት ክጠናኸር ምዃኑ ገሊጹ ፑቲንን ኪርን ኣብታ ኣብ ወርሒ ታሕሳስ 2017 ምርጫ ንምክያድ መደብ ዘለዋ ደቡብ ሱዳን ኣብ ፖለቲካውን ጸጥታውን ኩነታት ተዘራሪቦም ደቡብ ሱዳን ካብ ሱዳን ናጽነታ ካብ ዝረኸበትሉ 2011 ዓመተ ምህረት ግዛት ሒዙ ሳልቫኪር ነታ ሃገር ይመርሕ ኣሎ ሩስያ ነዚ ዕድመ ንሳልቫኪር ዘቕረበትሉ እዋን ሓያል ሃገራት ዓለም ንወራር ሩስያ ኣብ ልዕሊ ዩክሬን ብዝምልከት ደገፍ ሃገራት ኣፍሪካ ኣብ ዝወዳደራሉ ዘሎ እዋን እዩ ተባሂሉ ይንገር ቡርኪና ፋሶ ዕለዋ መንግስቲ ከም ዘፍሸለት ገሊጻ ወታደራዊ መንግስቲ ቡርኪና ፋሶ ትካላት ጸጥታን ነቲ ትማልቲ ሃገር ንምርጋእ ዝተገብረ ፈተነ ዕለዋ መንግስቲ ከም ዘፍሸልዎ ኣፍሊጦም ወታደራዊ መንግስቲ ብዛዕባ እቲ ብሰሉስ ዝተፈጸመ ፈተነ ዕለዋ መንግስቲ ዝርዝር ሓበሬታ ኣይገለጸን ዜና ፍሽለት እቲ ዕለዋ መንግስቲ ዜጋታት እቲ ሃገር ነቲ ሕጂ ዘሎ መሰጋገር መንግስቲ ዘለዎም ደገፍ ንምግላጽ ናብ ጎደናታት ርእሲ ከተማ እዋጋዱጎ ድሕሪ ምውጾኦም ሓደ መዓልቲ ድሕሪ ምጽናሕ እዩ ወሃቢ ቃል ወታደራዊ መንግስቲ ሪምታል ባሻን ኢማኑኤል ኦድራጎ ኣብ ዝሃቦ ጽሑፍ መግለጺ ኣብቲ ፈተነ ምዝባዕ ምርግጋእ ተሳቲፎም ዝተባሃሉ ሓያሎ መኳንነትን ውልቀ ሰባትን ተኣሲሮም ካልኦት ድማ ይህደኑ ከም ዘለውን ኣፍሊጡ እዚ ድማ ኣብታ ዲሞክራሲያዊ ኣገባብ ዝተመርጹ መንግስታት ብወታደራዊ ዕለዋ መንግስቲ ካብ ዝእለይሉን ሃገራት ምዕራብ ኣፍሪቃ ዝኾነት ቡርኪና ፋሶ ዘይርግእ ኩነታት ምሕደራ ዘጉልሕ እዩ ኣብ ቡርኪና ፋሶ ዝካየድ ዘሎ ዓመፅ ብኣሽሓት ዝቑጸሩ ሰባት ቀቲሉ ልዕሊ 2 ሚልዮን ካብ መነባብሮኦም ከም ዝተመዛበሉን ብዓሰርተታት ኣሽሓት ዝቑጸሩ ሰባት ኣብ ኣፍ ደገ ጥሜት ከም ዝጸንሑን ጸብጻብ ኣሶሲየትድ ፕሬስ የመልክት መንግስቲ ቡርኪና ፋሶ ካብ ምርጫ ንላዕሊ ንጸጥታ ቀዳምነት ከም ዝህቦ ኣፍሊጡ ቅድሚ ሓደ ዓመት ኣብ ቡርኪና ፋሶ ብዕለዋ መንግስቲ ስልጣን ዝወሰደ ወታደራዊ ጁንታ ቅድሚ እቲ ቃል ዝኣተወሉ ምርጫ ኣብቲ ሃገር ሰላምን ምርጋእን ቀዳምነት ክወሃቦ ምዃኑ ኣፍሊጡ ነይሩ ትማሊ ኣብ ርእሲ ከተማ እዋጋዱጎ ደገፍቲ ዕለዋ መንግስቲ ቀዳማይ ዓመት ዝኽሪ ሰልፊ ኣካይዶም እቲ መንእሰይ ወታደራዊ መራሒ ካፒታን ኢብራሂም ትራኦረ ድማ እቲ ቃል ዝኣተወሉ ምርጫ ኩነታት ጸጥታ ኣብ ዝፈቐደሉ እዋን ጥራይ ከም ዝካየድ ገሊጹ ትራኦረ ስልጣን ዝሓዘ ዕለዋ መንግስቲ ነትን 8 ኣዋርሕ ኣብ ስልጣን ጸንሐ ፕሬዚደንት ሮች ካቦረውን ካብ ስልጣኑ ኣውሪድ እዩ ብዙሓት ካብቶም ብዓመት ዝጸገቡ ዜጋታት እቲ ሃገር ነቲ ዕለዋ መንግስቲ ደጊፎም እኳ እንተነበሩ ምዕራባውያን ግን ኮኒነሞ እምባርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ፍጸም ሓደሽ ዜናታት ንምክትታል ሳብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም